በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ተጽናሕናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረት ህሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ። ከምኡውን ንኹሎም ቅዱሳን ከከም መዓርጎም እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብርን ምስጋናን ንዘለዓለም ንዖም ይኹን አሜን። ዝክረ ጻድቅ ለዓለም ይህሉ 15 ጥቅምቲ ዝጽለ ዝንበብ ስንክሳር ዝሰምዕ ዘነብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ኩሎም ቅዱሳን ድማ ይረክብ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 12 ሐዋርያት 15 ጥቅምቲ በዛ መዓልቲ እዚኣ ናይ ሐዋርያት መጻሕፍቲ ቤተ ክርስቲያን ዝኣከብሉ መዘከርታኦም እዩ። ንእግዚአብሔር ምስጋና ይኹኖ። ንዓና እውን ብጸሎቶም ይምሓረና፣ በረከቶም እውን ምሳና ይትሃሉ ንዘለዓለም አሜን። አርኬ ሰላም ሐዋርያትሁ ለአብ ዘአሃዙ ዮም በቃለ ጥበብ በቤተ ክርስቲያን አሃቲ እንተ አሕዛብ ያስተጋብኡ መጻሕፍተም ባህረ መለኮት ርሂብ ከመጽጊያተ ያስተጋብእ ንህብ ይብል ማለት እዩ። ቅዱስ ቢላሞን ሰማዕት ከምኡውን በዛ መዓልቲ እዚኣ ካብ ኒቆሜድያ ሃገር ዝኾነ ቅዱስ ቢላሞን ሰማዕት ብሰማዕትነት ኣዕረፈ። እዚ ቅዱስ ኣቦኡ ኣረማዊ እንትኸውን ኣዲኡ ግን ክርስቲያናዊት ነበረት። ኣብ ዘመነ ሰማዕታት ዝነበረ ቅዱስ ቢላሞን ኣብቲ ወቕቲ ዝፍለጥ ዝነበረ ብክርስቲያንነቱ ዘይኮነ ብፈላስፋነቱ ብጣዖቱ ማለት እዩ። ብፈላስፋነቱ ነበረ። ብጣዕሚ ዝተምሃረ ጥበበኛ ግን ድማ ወገኑ ካብ አማንያን ብምዃኑ ንክርስቶስ ኣይፈልጥን ነበረ። እግዚአብሔር ግን ክጠፍእ ኣይፈቐደን እሞ ንሓደ ካህን ለኣኸሉ። ካብ ምቅርራቦም ዝተላዕለ ብዙሕ ስለ ዝተዘራረቡ ቢላሞን ናብ ክርስትና እናተሳሕበ ከደ። ኣብ መወዳእታ ድማ ምሂሩ ብኢድ እቲ ካህን ተጠመቐ። ቀጺሉ ድማ ክጸውም ክጽልን ክጋድልን ክሰግድን ጀመረ። ብቁርብ ጊዜ ድማ ኣብ ጸጋ በጺሑ ንድውያን ናብ ምፍዋስ ኣተወ። ንብዙሓት ኣሕዛብ እንዳምሃረ ካብ ሕማሞም እውን እንዳፈወሰ ናብ ክርስትና መለሶም። ሓደ መዓልቲ ግን ዓይኒ ዕውር ኣብሪካ ኢኻ ብዝብል ተኸሲሱ ሞት ተፈረደሉ። ቅድሚ መቕታሉ ድማ ጎይታና ካብ ሰማይ ወሪዱ ፈታውየይ ኣጆኻ እንትብሎ ወታደራት ሰምዑ። በዚ ምክንያት ኣሚኖም ድማ በዛ መዓልቲ እዚኣ 158 ወታደራት ምስኡ ተሰየፉ። ንእግዚአብሔር ምስጋና ይኹኖ። ንዓና እውን ብጸሎቱ ይምሓረና፣ በረከቱ እውን ምሳና ተሃሉ ንዘለዓለም ዓለም አሜን። ካብኡ እውን በዛ መዓልቲ እዚኣ ናይ 158 ሰማዕታት ማሕበረ ቢላሞን መዘከርታኦም እዩ። ከምኡውን ናይ ሰላትዮን፣ ናይ ኣጥራኪስ፣ ናይ ኢናፍር፣ ናይ ኣድራኒቆስ፣ ናይ ኣርሞሊስን፣ ናይ ኣርሞክስ፣ ናይ ኣድማንያ፣ ናይ ኣርሚስ፣ ናይ ቅድስቲ ጾመታ፣ ናይ ኣቦ ኢሳያስን፣ ናይ ሲላስ ረድእ ጳውሎስን መዘከርታ ሕረፍቶም እዩ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎቶም ይምሓረና፣ በረከቶም እውን ምስ ኩላትና ይኹን ንዘለዓለም አሜን። አርኬ ሰላም እብል
لركبة عصمكم ورق عزكير وكرياك وسلام لسيلاس ردع باولوس مانك دسالل بكيكاي امن صورتا لصدق عين هلينا فوسو بمراك نيجزابير أملاخنا مسكانا يخنا نعناون بصلاتهم إذنايزم كلهم قدسان إمحارنا نزل عالم آمين ورق عمتاوي وعبوم تكمت 15 زخبروا حمتاوي ناي قدسان بعلما 12 قدسان حواريات قدس بيلامون سمائت 158 سماعتات ناي قدس بيلامون محبر قدس سيلاس حواريا قدس صومتا ورحاوي بعلات دما قدس كيرقوسنا እናቱ አዲኡ እየልጣ ቅዱስ ኤፍሬም ሰሪያዊ አፈ በረከት ቅዱስ ሚናስ ግብጻዊ ቅድስቲ እምባ መሪና ቅድስቲ ክርስቲና ይባሉ በረኻቶም ይሕደረና ذكر صادق ለዓለም ይህሉ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን ዘወደቀ ዝነጠበ በአፈ ቅዱሳን ትጓን መላእክት ይታረመልኝ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።